behalf of 10,000 ዶላር። Negotiations. ማለት ሓንቲ ካብቲ ማንታ ምምርዓዋ እዩ ማለት እዩ። ትዕቢት ዘለዎ ፍጡር ወዲ ሰብ። ማለትሲ ኣብ ውሽጥኻ ዝተቐብረ ወኒ ኣሎ። እቲ ወኒ ግን ከልኪልካዮ ንኸይወጽእ። መን ይኽእል ይበሃል ሓደ ሰብ? የሱስ። ከም ደኽስሰካ ትፈልጥ ዶ? ብዘይ ፍርዲ 6 ወርሒ ከም ደእስረካ ትፈልጥ ዶ? ሰላም፣ ከመይ ትኾኑ ጋይስ? ካብ ፊልም ሎማዓንቲ ካብ ዝተፈላለዩ ትሕዝቶታት ተመሊስና ኣለና። ስለዚ መወዳእታ ምሳይ ጽንሑ። 1,000 ርኪንኩም ሳብስክራይብ ኣይትረስዑ። Let's go። ቺፕ ቺፖ ካፊሪ። ስለዚ ጋይስ፣ መጀመርያ ሓንቲ ደስ ዝበለትኒ ናይ ሰሙን እዚ ቪድዮ ከርእየኩም። Homeless 100. Yeah. Are you collecting money? I don't know, just For food. Here you go. Is it enough? Why do you give it to me? You don't know me. You want something to eat? What's your name? ስለዚ ከም ትሪእዎ ዘለኹም ሰብዚ ጠምየ ተሸጊረ ገዛ የብለይን ብምባል ጽሑፍ ጽሒፉ ኣሎ። ስለዚ ንዕኡ ኣንቢባ ከዓኒ እዛ ትሪእዋ ዘለኹም ኣዴና ከዓ ትሕግዞ ኣላ ማለት እዩ። እንካ ንመግቢ ክኾነካ ወይ ዝኾነ ይኹን ነገር ክኾነካ ክንካ ኢላቶ። እሱ ናሓታ ኣሎ። ስለምንታይ ትሕግዝኒ ኣለኺ ዘይትፈልጥኒ ብምባል ይሓታ ኣሎ ማለት እዩ። ምክንያቱ ንሱ ናይ ብሓቂ ጠምዩ ኣይኮነን ወይ ከዓ ናይ ብሓቂ ገዛ ስኢኑ ኣይኮነን። ሶሻል ኤክስፐሪመንት እዩ ዝሰርሕ ዘሎ። ኣብዚ ሕጂ እዋን ከምዚ ዓይነት ነገር ልሙድ ኮይኑ ኣሎ። ንሳ ከዓ ብዘይ ዝኾነ ይኹን ምክንያት ትሕግዞ ኣላ። ስለምንታይ ትሕግዝኒ ኣለኺ? ሽምኪ መን እዩ ብምባል ከ ይሓታ ኣሎ። Thank you. Sorry, I cannot help you more. Where are you from? I'm from Eritrea. ስለዚ ኤልሳ ሽማ ካብ ኤርትራ እያ ብምባል ትነግሮ ኣላ። East Africa. I want to give it back to you. You said you're hungry. I can't take your money. Please. Do you have kids? Three. I want to give you the money back. Have coffee. I don't need the money because I'm not actually homeless. You were What are you doing here cold? the first person who was kind to me. I have $1,000 for you. ስለዚ ከም ትሪእዎ ዘለኹም ሶሻል ኤክስፐሪመንት ትሰርሕ ከም ዝነበረ፣ ናይ ብሓቂ ጠምዩ ከም ዘይኮነ፣ ገዛ ከም ዘይሰኣነ እውን ነጊረዋ ማለት እዩ። ንመጀመርያ ግዜ ዝሓገዘቶ እውን ስለ ዝኾነት ከዓኒ 1,000 ዶላር ክህባ ምዃኑ እዩ ነጊረዋ ማለት እዩ። For being kind to me. Are you sure? Yeah. I love you. Thank you. Then I'll help somebody else too. So I'm going to pay for your groceries. ስቲል ከም ትሪእዎ ዘለኹም 1,000 ሂብዋ በኪ ጸኒሓ ብሓጎስ። እንተኾነ ግን ንኻልእ ሰብ እውን ክህቦ እየ ብምባል እያ ከይዳ ዘላ ማለት እዩ። ከተካፍሎ ንኻልእ ሰብ እያ እውን መዲባ ዘላ። Sorry. Is that okay? Yeah. I have $100 for five. Be kind to other people, okay? I just want to share for you for the Ramadan. $100 for you. Okay, happy Ramadan. I got $100 to give it to you guys. Are you joking? No, I'm not joking. It's her birthday too, so. Happy birthday! And she is a cancer survivor. ካብቲ ዝተዋሃባ ከዓኒ መሚእቲ ንብዙሓት ሰባት፣ ኢቨን ስቲል ሰለስተ ሰባት መቒላ ኣላ ማለት እዩ። ስለዚ ንብዙሓት ሰባት ብሓጎስ ተብክዮም ኣላ ማለት እዩ ካብቲ ዝተዋሃባ። Oh, okay. Take care, okay? Have a good day. Be kind. I have one more surprise for you. What else do I have again? What you didn't know, it was two signs. Since you were kind to me, Kidoodle TV, Kidoodle TV, and I have a surprise for you. Already for me enough. How much are your groceries? 250. Oh my God, you're killing me. On behalf of Kidoodle TV, it's $10,000 for your groceries. Oh no! ስለዚ ከም ትሪእዎ ዘለኹም እቲ ሳርፕራይዝ ኣየቋረፅን ዘሎ ማለት እዩ። 1,000 ሂብዋ ንኻልእ ሰብ ክትህብ ስለ ዝረኣያ ከዓኒ ስቲል እቲ ብሽም ናይቲ ቴሌቪዥን ወይ ከዓ ናይቲ ፕሮግራም ማለት እዩ 10,000 ዶላር ተዋሂባ ማለት እዩ። Oh my God! And I promise I'll help somebody people. Oh my God, you broke my heart. Love you. I love you. ኣዝያ ደስ ትብል። ካብዛ ቪድዮ እዚኣ ብዙሕ ክንመሃር ንኽእል ስለ ዝኾነ እዛ ቪድዮ እዚኣ ኣምፂኣ። ካልእ ኣብ ሰሙን እዚ ኣዛራቢ ካብ ዝነበረ ኣርእስታት ብዛዕባ እዘን ትሪእወን ዘለኹም ክልተ ማናቱ ክነግረኩም። እዘን ትሪእወን ዘለኹም ማናቱ ከም ትሪእዎ ዘለኹም ኣብ ስእሊ ክልተ ርእሲ ኣለወን ወይ ከዓ ክልተ ሓንጎል ኣለወን። ስለዚ ነናተን ዝሓስባ እየን። እንተኾነ ግን ሓደ ነብሲ ኣለወን፣ ሓደ ኢድ ኣለወን፣ ሓደ እግሪ ኣለወን ማለት እዩ። እዘን ማናቱ እዚአን ብሪትኒ ከምኡውን ኣቪ ይበሃላ። ደቂ 34 ዓመት እየን። ከዓ ኣፈጣጥረን ከዓ ከም ትሪእዎ ዘለኹም ኣብ ስእሊ ክልተ ልቢ ኣለወን፣ ክልተ ርእሲ ኣለወን። ስለዚ ኣብዚ ስእሊ ከም ትሪእዎ ዘለኹም ካብዚ ንላዕሊ ወይ ከዓ ካብ ሳምቦአን ንላዕሊ እዩ ዝፈላለ ማለት እዩ። ስለዚ ክልተ ልቢ ኣለወን፣ ነናተን ሳምቦ ኣለወን፣ ነናተን ልቢ ኣለወን። ካብኡ ንታሕቲ ግን ከብደን ሓደ እዩ፣ ኣእዳወን ሓደ እዩ፣ ኣእጋረን ሓደ እዩ ማለት እዩ። ስለዚ ካብ ቸስት ንላዕሊ ዘሎ ግን ነናተን ኣለወን ወይ ከዓ ርእስን ልብን ነናተን ኣለወን ማለት እዩ። እዘን ማናቱ እዚአን ኣብ መጀመርያ ክውለዳ ከለዋ ኦፕሬሽን ተገይርለን ክልቲአን ንክፈላለያ ሓካይም ሓቲቶም ነይሮም። እንተኾነ ግን ስድራ ኣይተቐበልዎን ማለት እዩ። ስለዚ ኣብዚ ሕጂ እዋን ከዓኒ ደቂ 34 ዓመት ኮይነን ኣብዚ ሕጂ እዋን ኦፕሬሽን ክግበር ኣይክእልን እዩ። ስለዚ ኣብዚ ሕጂ እዋን ደቂ 34 ዓመት ኮይነን መምሃራን ኮይነን ኣለዋ፣ ወይ ከዓ ከም መምህር ኮይነን ዝሰርሓ ኣለዋ ኣብ ናይ ኤለመንታሪ ማለት እዩ። እንተኾነ ግን ኣብዚ ሕጂ እዋን ብዛዕባ እዘን ክልተ ማናቱ ኣርእስቲ ኮይኑ ዘሎ ወይ ካብ ዝተፈላለዩ ሜድያታት ዝዛረብሉ ዘለዉ እታ ኤቢ ዝተባህለት ሓንቲ ካብቲ ማንታ ምምርዓዋ እዩ ማለት እዩ። እዚ መርዓ እዚ ግን ኣብዚ ሕጂ እዋን ኣይኮነን ተፈጺሙ፣ ቅድሚ 3 ዓመት እዩ። ኣብዚ ሕጂ እዋን ግን ከም መዛረቢ ኣርእስቲ ተባሂሉ ወይ ከዓ ብብዙሓት ከም ሕቶ ቀሪቡ ኣብ ዝተፈላለዩ ሜድያታት ክዛረብሉ ቀንዮም ኣለዉ ማለት እዩ። ቅድሚ 3 ዓመት እታ ኤቢ ዝተባህለት ሓንቲ ካብተን ማንታ ምስዚ ትርእይዎ ዘለኹም ኣብ ሚሊታሪ ከም ሓኪም ኮይኑ ዝሰርሕ ግለሰብ ተመሪዓ ነይራ ማለት እዩ። እታ ካልኣይቲ ማንታ ወይ ከዓ ብሪትኒ ከዓኒ ብዛዕባ እዚ መርዓ ሕጉስቲ ምዃነት ወይ ከዓኒ ዝኾነ ይኹን ሕማቕ ርእይቶ ከም ዘይብላ ወይ ከዓ ሕማቕ ርድኢት ከም ዘይብላ፣ ብናታ ሓጎስ ከም ትሕጎስ፣ ናታ ከዓኒ እዋኑ በጺሑ ከዓኒ ናታ መርዓ ክመጸላ ከም ትደሊ እውን ኣብ እዋኑ ገሊጻ ነይራ ማለት እዩ። ስለዚ ብዛዕባ እዘን ክልተ ማናቱ ከዓ ሰብ ኣብዚ ሕጂ እዋን ንሰን ደየሸግርኦ ከም ትርእይዎ ዘለኹም ክልተኤን ብዘይ ዝኾነ ይኹን ሽግር ኣብ መርዓ ክበጽሓ እንከለዋ ሰብ ግን ሓደ ማህፀን እዩ ዘለወን፣ ካብ ልቢ ንታሕቲ ዳርጋ ኩሉ ሓደ እየን ዝጥቀማ። ስለዚ ሓደ ማህፀን እዩ ዘለወን፣ ቆልዓ እንተወሊደን ከቲ ቆልዓ ናይ መን እዩ ክበሃል ብምባል ዝተፈላለዩ ሕቶታት ብምልዓል ባዕሉ ሰብ ባዕሉ ንባዕሉ ተጨኒቑ ነይሩ። እሰን ግን ከም ተቐዲመ ዝበልኩኹም ሕጉሳት ምኾነን እውን ኣብ ህይወተን ከም ዝተዛረባ ቅድሚ 3 ዓመት ገሊፀን ነይረን ማለት እዩ። ኣብዚ ሕጂ እዋን ከዓኒ ከም እንደገና ከም ኣርእስቲ ሰብ ዝዛረበሉ ነይሩ ማለት እዩ። ስለዚ ኣዝዩ ዝገርም ነገር እዩ። ኣብ መወዳእታ ናብ ካልእ ኣዘናጋዕቲ መደባት እስኪ ንኺድ። ኣብ ሜዳ ካብ ዝነበሩ ሓሙሽተ ደረፍቲ ጸውዕኒ። ተኽለ ተስፋዝጊ። ሓራይ። ተኽለ ተስፋዝጊ ግን ሜዳ ኣይነበረን፣ I think፣ ምሾ? መን ይኽእል ይበሃል ሓደ ሰብ? የሱስ። የሱስ። ዋ፣ እዚ ዘረባ እዚ ከም ደኽስሰካ ትፈልጥ ዶ? ብዘይ ፍርዲ 6 ወርሒ ከም ደእስረካ ትፈልጥ ዶ? እዚ የኑስ። ዮኑስ ኢብራሂም። የኑስ። የኑስ። ደራፊ? ንሱ ኾን ኣይትፈልጥዮን ኢኺ? እዚኣ ሶላኒ ፈለጥኳን ኣሎ። ትዕቢት ዘለዎ ፍጡር ወዲ ሰብ። ማለትሲ ኣብ ውሽጥኻ ዝተቐብረ ወኒ ኣሎ። እቲ ወኒ ግን ከልኪልካዮ ንኸይወጽእ። ኣነ ብደርፊ ይፋል፣ ብዘረባ ሰኒ። ቅድሚ ሕጂ እውን ኣምጺእናዮ ነይርና ናይ ዮኑስ ኢብራሂም። ትዕቢት ዘለዎ ፍጡር ወዲ ሰብ፣ ዘየስተውዕል ዘይሓስብ። ኢቭን ዮኑስ ከማን ናይ ሜዳ ደራፋይ ኣይኮነን መስለኒ። ሞይተ ድየ ገለ ሞሮኮ ምስ ኤርትራ። እዛ ደርፊ ብየ ዝፈልጣ? ናይ መን እያ እዛ ደርፊ? ባይ ዘ ወይ፣ እዚ ናይ ሞሮኮ ደርፍታት ከምዚ ብዙሕ ኣስተብሂልኩም ኣለኹም። ከም ዘለዎ እዮም ዝደግምዎ፣ እቲ ናይ ትግርኛ ደርፊ ከም ዘለዎ እዮም ዝደግምዎ። እቲ ላይሪክስ ጥራይ እዮም፣ እቲ ግጥሚ ጥራይ እዮም ዝቕይርዎ ማለት እዩ። ኣብ ሞሮኮ ኣነ ከምኡ ባህሎም ከምኡ ድዩ? ወላ ጓይላ ስዕስዕ እዮም መስለኒ። ክሳብ ሕጂ ይዘከርኳ እንታ ደርፊ ግን። ኢሳቅ ስምኦን። ከም ዘለዎ ደጊሞም ኣለዉ። ኣነ ንምንታይ ከምኡ ዝገብሩ ኣይፈልጥን እየ። ጓይላ ስዕሱዕ ድዮም ሞሮኮ? እስኪ ብዛዕባ ሞሮኮ ዲቴይል ዝፈልጥ እስኪ ኮመንት ጸሓፈልና። ስለዚ ጋይስ፣ ናይ ሎማዓንቲ ቪድዮ ዝመስል ነይሩ። 1000 ድሕር ኮይንኩም ሳብስክራይብ ኣይንረስዕ። ክሳብ ኔክስት መደብ ንራኸብ። ፒስ።